ሰላም ጥዕና ይሃበለይ። ከመይ ትጸንሑ ዝኸበርኩም ተኸታተልቲ ሃበ ሚድያ? ካብ ዝኾነ ይኹን ጽዕንቶ ነጻ ብምዃን እሙናትን ትኩሳትን ሓበሬታታት ከቕርበልኩም ዝተዳለወ ሃበ ሚድያ ክትከታተሉ እናዓደምኩ፣ እነቕርበልኩም ምድላዋት ብትኩሱ ንኽበጽሑኹም ንቻነልና ሰብስክራይብ ብምግባር ናይ ደወል ምልክት ክትነኽኡን ላይክን ሼርን ብምግባር ድማ ምድላዋትና ናብ ካልኦት ንኽባጽሑ ክትገብሩ ንላቦ። ሕዚ ንሎሚ ዓርቢ ቀትሪ 23 ታሕሳስ 2022 ናብ ዘዳለናዮም ዜናታት ከስግረኩም፣ ዜናታተይ ቀንዲ ነጥብታት ብምቕራብ ክፍልም። ኣብ ኬንያ ርእሰ ከተማ ናይሮቢ ዳግም ዝተሳለጠ ዘተ ስምምዕነት ሰላም ብምዝዛም፣ ልኡኽ ጉጅለ ሕብረት ኣፍሪካ ድማ ንመቐለ ከም ዘምርሕ ተገሊጹ። ኢትዮጵያ ስምምዕነት ሰላም ናብ ተግባር ተዘይሽሪፋቶ ዝህቦ ድጋፍ የለን ክብል ሕብረት ኣውሮፓ መግለጺ ሂቡ። ኣብ ክልተ ወለዶ ተራእዩ ዘይፈልጥ ድርቂ ቀርኒ ኣፍሪካ ኣጋጢሙ ተባሂሉ ዝብሉን ካልኦት ዜናታትን ኣለውና። ክሳብ መወዳእታ ምድላዋትና ክትከታተሉና ይዕድም። ሕዚ ናብ ዝርዝሮም ከስግረኩም። ኣብ ኣተገባብራ ስምምዕነት ሰላም ዝቆጻጸር ጉጅለ ሕብረት ኣፍሪካ፣ ኣተገባብራ እቲ ስምምዕነት ሰላም ንምዕዛብ ድሕሪ ሒደት መዓልታት ናብ መቐለ ከም ዝገሽ ተፈሊጡ። ኣብ መንጎ ላዕለዎት ኣዘዝቲ ሰራዊት ኢትዮጵያን ሓይልታት ህወሓትን ኣብ ሃገረ ኬንያ ከተማ ናይሮቢ ንኻልኣይ ግዘ ክካየድ ዝቐነየ ዘተ ብሰላም ከም ዝተዛዘመ ኣደራዳሪ ሕብረት ኣፍሪካ ኣፍሊጡ። ሕብረት ኣፍሪካ ኣብ ዘውፅኦ መግለጺ፣ ንኻልኣይ ግዘ ዝተኻየደ ዘተ ኣዘዝቲ ክልቲኡ ሓይልታት ኣብ ምውሓስ ዘላቒ ስምምዕነት ሰላም ኣድሂቦም ከም ዝዘተዩን፣ ምስዚ ተተሓሒዙ ድማ ምስ ምውራድ ዕጥቂ ሰራዊት ትግራይ፣ ከምኡ እውን ምስ ምውጻእ ካብ ቀጠና ውግእን ምእታው ሰራዊት ናብ ማእኸልን ዝምልከቱ ጉዳያት ከም ዝተዘተየሎም ተሓቢሩ። ክልቲኦም ሓይልታት ድሕሪ ስምምዕነት ሰላም ዝኸድዎም ዘለዉ ክያዶታት ዝነኣድ እዩ ዝበለ እቲ ሕብረት፣ ብቐጻልነት እውን ሰላምን ጸጥታን ንምርግጋጽ እቲ ሕብረት ቀጻሊ ክትትልን ደገፍን ከም ዝገብር እውን ኣፍሊጡ። ኣባል ኣደራደርቲ ዝኾኑ ነበር ፕሬዝደንት ኬንያ ኡሁሩ ኬንያታ ኣብ ዘውፅኦ መግለጺ፣ ንክልተ መዓልቲ ዝተኻየደ ዘተ ክልቲኦም ወገናት ዕዉት ምንባሩ ብምግላጽ፣ እዚ ናብ ተግባር ከምርሕ ተስፋ ከም ዘለዎም ድማ ገሊጾም። ኣባል ኣደራደርቲ ዝኾኑ ነበር ፕሬዝዳንት ኬንያ ኡሁሩ ኬንያታ ኣብ ዘውፅኦ መግለጺ ድማ፣ ንክልተ መዓልታት ዝተኻየደ ዘተ ክልቲኦም ሓይልታት ዕዉት ምንባሩን ናብ ተግባር ከምርሕ ድማ ተስፋ ከም ዘለዎም ገሊጾም። እቲ ተቆጻጻሪ ጉጅለ ኣብ ባይታ ዘሎ ኩነታት ንምዕዛብ ድማ ኣብ ዝቕጽሉ ሒደት መዓልታት ናብ መቐለ ከም ዝኸዱ ኬንያታ ኣብ ዝሃብዎ ጋዜጣዊ መግለጺ ኣረጋጊጾም። ኣብቲ እዋን መግለጺ ብዛዕባ ምውጻእ ሰራዊት ኤርትራን መሻርኽቱን ኣድሂቦም ሕቶ ዝቐረበሎም ነበር ፕሬዝደንት ኬንያ ኡሁሩ ኬንያታ፣ ብመሰረት ኣቐዲሙ ዝተበጽሐ ስምምዕነት ሰላም ኩሎም ናይ ወጻእ ሓይልታት ክወጹ እዮም፣ ኣብዚ ድማ ሽም ምጥቃስ ኣየድልን ክብሉ ተዛሪቦም። ክልቲኦም ሓይልታት እቲ ስምምዕነት ሰላም ንምትግባር ቃል ኣትዮም ኣለዉ ዝበሉ ኬንያታ፣ ዝመጽእ ዘሎ ሓድሽ ዓመት ፈረንጂ ንኢትዮጵያ ናይ ሰላም ክኸውን ዘለዎም ተስፋ እውን ገሊጾም። ኣብ ምብጻሕ ሰብኣዊ ሓገዛት ዝምልከት ድማ ክልቲኦም ወገናት ተወፋይነት ኣለዎም፣ ሙሉእ ብሙሉእ ተበጻሒ ንምግባር ድማ ከም ዝተሰማምዑን እቲ ዘጋጥም ዘሎ ብድሆታት ንምርኣይ ድማ ናብ መቐለ ይኸዱ ከም ዘለዉ ኬንያታ መብርሂ ሂቦም ኣለዉ። እቲ ዘተ ንሰለስተ መዓልቲ ቀጺሉ ዓርቢ ክዛዘም እኳ ተባሂሉ እንተነበረ፣ ትማሊ ምሸት ዝተዛዘመ ኮይኑ፣ ኣብቲ ዘተ ወከልቲ ሕብረት ኣፍሪካ፣ ኢጋድ፣ ኣሜሪካን ተሳተፍቲ ከም ዝነበሩ ድማ ንምፍላጥ ተኻኢሉ። ኢትዮጵያ ፈለማ ዝፈረመቶ ስምምዕነት ሰላም ብሙሉእነት እንተዘይተግቢራ ዝወሃብ ድጋፍ የለን ክብል ሕብረት ኣውሮፓ ኣፍሊጡ። ሕብረት ኣውሮፓ ምስ ኢትዮጵያ ዝነበሮ ናይ ልምዓት ምትሕብባርን ቁጠባዊ ደገፍን ናብ ንቡር ክምለስ እንተኾይኑ፣ ኢትዮጵያ ዝፈረመቶ ስምምዕነት ሰላም ፕሪቶርያ ክተተግብር ከም ዘለዋ ከም ቅድመ ኩነት ከም ዘቐመጠ ተፈሊጡ። እንተ ደኣ እቲ ስምምዕነት ሰላም ብሙሉእነትን ብዘላቕን ተግባራዊ ተገይሩ፣ ኢትዮጵያ ምስ ሕብረት ኣውሮፓ ዘለዋ ስትራተጂካውን ፖለቲካውን ርክባት ከም ብሓድሽ ንምጅማር ከም ዝጠቅም እቲ ሕብረት ኣፍሊጡ። ካብ መፈለምታ እቲ ኲናት ጀሚሩ ንኢትዮጵያ ዝወሃብ ዝነበረ ደገፍ ጠጠው ዘበለ ሕብረት ኣውሮፓ፣ ምስ ኣዲስ ኣበባ ዘለና ርክብ ናብ ንቡር ክምለስ እንተኾይኑ፣ እቲ ስምምዕነት ሰላም ምትግባር ወሳኒ ከም ዝኾነ ሕብረት ኣውሮፓ ኣብ ዘውፅኦ መግለጺ ኣፍሊጡ። እቲ ሕብረት ከም ቅድመ ኩነት ዘቐመጦም ጉዳያት ድማ፣ ሰራዊት ኤርትራ ብህጹጽን ብዘይ ቅድመ ኩነትን ካብ መሬት ትግራይ ምውጻእ፣ ዕንቅፋት ዘይብሉ ሰብኣዊ ሓገዛት ክኣቱ ምግባር፣ ተሓታትነት ገበነኛታት ምርግጋጽን ኣብዞም ጉዳያት ርኡይ ለውጢ ምርኣይ ከም ዝኾነ ድማ ተሓቢሩ። ብዛዕባ ምውጻእ ሰራዊት ኤርትራ እውን እቲ ሕብረት ካብ ፈለማ ኣትሒዙ ክሙግት ዝጸንሐ ኮይኑ፣ ሕዚ እውን ኣብ ዘውጽኦ መግለጺ ተኻቲቱ ከም ዘሎ እውን ንምፍላጥ ተኻኢሉ። ኢትዮጵያን ኤርትራን ቅድሚ 22 ዓመታት ዝፈረምኦ ስምምዕነት ኣልጀርስን ከምኡ እውን ኣብ 2010 ዓመተ ምህረት ዝተፈጸመ ዕርቀ ሰላም ወሳኒ እዩ ዝበለ እቲ መግለጺ፣ ሰራዊት ኤርትራ ካብ መሬት ትግራይ ሙሉእ ብሙሉእ ክወጽእ ድማ ጻውዒት ኣቕሪቡ ኣሎ እቲ ሕብረት። ቀርኒ ኣፍሪካ ኣብ ክልተ ትውልዲ ተራእዩ ዘይፈልጥ ዝኸፍአ ድርቂ ከም ዘጋጠማ UN ኒውስ ዝተባህለ ማዕኸን ዜና ጸብጺቡ። ኣብዚ ሕዚ እዋን ኣብ ቀርኒ ኣፍሪካ ጥራሕ ከባቢ 202 ሚልዮን ህጻናት ብጥሜትን ሕማምን ኣብ ስቓይ ይርከቡ ዝበለ እቲ ጸብጻብ፣ ብፍላይ ድማ ኣብ ኢትዮጵያ፣ ኬንያ፣ ሶማልያን ብጥሜትን ሕማምን ዝሰቐዩ ቁጽሪ ህጻናት ካብ ዝሓለፉ ሓሙሽተ ኣዋርሕ እኳ እንትነጻጸር ብዕጽፊ ምውሳኹ ይሕበር። ብሕድሕድ ኲናት ካብ ምሕማስ ተናጊፋ ዘይትፈልጥ ቀርኒ ኣፍሪካ፣ ሕዚ ድማ ብሰንኪ ኲናትን ድርቅን ብዘጋጥማ ዘሎ ዝኸፍአ ኩነታት ጥሜትን ሕማምን እናተባረዩ ይሃስይዋ ከም ዘለዉ ተሓቢሩ። ኣብ ምብራቕን ደቡብ ኣፍሪካን ተወካሊ ዩኒሴፍ ዝኾነ ዴዌል፣ ኣብ ኢትዮጵያ፣ ኬንያን ሶማልያን ልዕሊ 2 ሚልዮን ህጻናት ኣብዚ ሕዚ እዋን ኣብ ቀልቀል ሞት ከም ዝርከቡ ዝሓበሩ ኮይኖም፣ እዚኣቶም ድማ ህጹጽ ሓገዝ ክረኽቡ ጠሊቦም። ከባቢ 24 ሚልዮን ህዝቢ ድማ ጽሩይ ዝስተ ማይ ክረክብ ከም ዘይከኣለ ወሲኾም ሓቢሮም። ብሰንኪ እቲ ጥሜት 2.7 ሚልዮን ህጻናት ኣብ ቀርኒ ኣፍሪካ ካብ መኣዲ ትምህርቲ ተገሊሎም ከም ዘለውን፣ ነዚ ድማ ብህጹጽ መፍትሒ ተዘይተገይሩሉ እቲ ቁጽሪ ከም ዝንህር ዴዌል ስግኣቶም ገሊጾም። ሰብኣዊ ሓገዛት ብቕልጡፍ ክባጻሕ መማረጺ ዘይብሉ እዩ፣ ተዘይኮይኑ ግን ህጻናት ሓዊሱ ብርክት ዝበለ ህዝቢ ቀርኒ ኣፍሪካ ናብ ዝገደደ ቅልውላው ክሳጣሕ ከም ዝኽእል ዴዌል ብኣጽንኦት ኣጠንቂቖም። ዝኸበርኩም ተኸታተልቲ ሃበ ሚድያ፣ ንሎሚ ናባኹም ዘበልናዮም ዜናታት እዚኣቶም ይመስሉ ነይሮም። ክሳብ መወዳእታ ምድላዋትና ስለ ዝተኸታተልኩምና ኣዚና ነመስግን። ሃበ ሚድያ ብሓባር እነዕብዮ ናታትኩም ሚድያ እዩ።